ተርእዮ ሓደጋታት ትራፊክ ንምጉዳል በብእዋኑ ጎስጓሳትን ኣስተምህሮታትን ይወሃቡ እዮም። ከም ኣካል ናይዚ ንተጠቃምነት ኣንጸባራቒ ነገራትን ኣገዳስነቱን ዝምልከት ጎስጓስ ሎሚ ክካየድ ውዒሉ ኣሎ። ሃብቶም ፍረዝጊ ዘዳለዎ ጸብጻብ ኣሎ። ኤልሳ ተስፋማርያም ከተንብቦ እያ። ተጠቃምነት ኣንጸባራቒ ነገራት ተራእይነት ብምዕባይ ነቲ እናዛየደ ዝኸይድ ዘሎ ተርእዮ ሓደጋታት ትራፊክ ኣብ ምንካይ ልዑል ተራ ስለ ዘለዎ፣ ዜጋታት ኣብ መዓልታዊ ምንቅስቓሳቶም ከዘውትርዎ ማሕበር ድሕነት ትራፊክ ጽርግያ ኤርትራ ብ27 ሕዳር ኣብ ዘካየዶ ጎስጓስ ኣዘኻኺሩ። እቲ ኣንጸባራቒ ነገራት ህይወት የድሕን ኣብ ትሕቲ ዝብል ቴማ ዝተኻየደ ጎስጓስ፣ ኣቦ ወንበር ማሕበር ድሕነት ትራፊክ ጽርግያ ኣቶ እስቲፋኖስ ሃብተማርያም ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ማሕበር ንቕሓት ሕብረተሰብ ኣብ ጥንቃቐታት ሓደጋ ብምብራኽ፣ እናዓበየ ንዝመጽእ ዘሎ ሓደጋታት ትራፊክ ንምንካይ ባይታ ምፍጣር ምዃኑ ገሊጹ። ቀንዲ ዕላምኡ እዚ ኣብ ሃገርና ዝረአ ዘሎ ልዑል መጠነ ሓደጋታት ብዝተኻእለ መጠን ከመይ ጌርካ ክንኪ ይኽእል፣ ብፍላይ ኣብ ህዝቢ ኣፍልጦን ጎስጓሳትን ብምክያድ፣ እቲ ህዝቢ እቲ ድሕነት ትራፊክ ጽርግያ ጉዳዩ ምዃኑ ኣሚኑ ክከላኸሎን ክቕንሶን ከወግዶን ክኽእል ምእንቲ ተባሂሉ ዝተገብረ እዩ እቲ ቀንዲ ዕላማታቱ። እዚ ማሕበር ድሕነት ትራፊክ ጽርግያ ከኣ ብቐንዱ ነዚ ዕላማ እዚ ምርኩስ ብምግባር መጠነ ንኡስ ፕሮጀክትታት እንዳዳለወ ኣብ ህዝቢ ጎስጓሳት ምክያድ፣ ህዝቢ ኣፍልጥኡ ክዓቢ ብዛዕባ ድሕነት ትራፊክ ጽርግያ ማለት እዩ። ምስኡ ድማ ብኸመይ ገይሩ ክከላኸሎ ይኽእል፣ ሓደ ሓደ ሓበሬታታትን መከላኸሊ ዝኾኑ ኣስተምህሮታትን ንምሃብ እዩ እቲ ቀንዲ ዕላማ። ነዚ ኣብ ተጠቃምነት ኣንጸባራቒ ነገራት ዘተኮረ ጎስጓስ ኣመልኪቱ ድማ ኣቶ እስቲፋኖስ፣ 69 ሚእታዊት ካብቲ ኣብ ዓለም ዘጋጥም ሓደጋታት ትራፊክ ብጸልማትን ትሑት ተራእይነት ኣብ ዘለዎ ኩነታትን ከም ዝኽሰት ብምሕባር፣ በዚ መንጽር ኣገዳስነት ናይዚ መደብ ዓቢ ብምዃኑ፣ ህዝቢ ኣብ ምዕዋቱ ብንቕሓት ክሳተፍ ጸዊዑ። ሰኣን ኣንጸባራቒሲ ብዙሕ ሓደጋታት ከም ዘጋጥም ኣብዛ ሃገር ተፈሊጡ ኣሎ። ኣብ ሙሉእ ዓለም እንተሪእና ከኣኒ ኣንጸባራቒ ተጠቒምካ ንሓደጋታት ክትቅንስ ከም ትኽእል፣ 69 ካብ ሚእቲ ካብ ዘጋጥሙ ሓደጋታትሲ ብግዜ ጸላም ዘጋጥም እዩ፣ መጽናዕቲ ከም ዝተገብረ ማለት እዩ። ስለዚ ነዚ ሓደጋታት እዚ ኣንጸባራቒ ተጠቒምካ፣ በበይኖም ዝዓይነቶም ኣንጸባራቒ ተጠቒምካ ክትቅንሶ ወይ ድማ ከተጉድሎ ከም ዝከኣል ስለ ተኣምነሉ፣ ነዚ ሕጂ ሎንች ንገብሮ ዘለና ፕሮጀክት እዩ እዚ። ማሕበር ድሕነት ትራፊክ ጽርግያ ኤርትራ፣ ሓደጋታት ትራፊክ ንምንካይ፣ ጠንቂ ሓደጋታት ንዝኾኑ ከም ምጥቃም ሞባይል ኣብ እዋን ምምራሕ መኪና፣ መቐነት ዘይምዕጣቕ፣ መስተ ሰቲኻ ተሽከርካሪት ምምራሕ፣ መሰጋገሪ ኣጋር ብግቡእ ዘይምጥቃምን ኣንጸባራቒ ነገራት ዘይምጥቃምን ዝብሉን ካልኦትን ፕሮጀክትታት ሰሪዑ፣ ተጠቀምቲ ጽርግያ ኣፍልጦኦም ንምዕባይ ቀጻሊ ጎስጓሳት ኣብ ምክያድ ከም ዝርከብ ኣቶ እስቲፋኖስ ወሲኹ ኣብሪሁ። ኣብ መወዳእታ ኣቶ እስቲፋኖስ፣ ንተጠቃምነት ኣንጸባራቒ ነገራት ዝጉስጉስ መደብ ዝርጋሐኡ ኣብ መላእ ሃገር ኮይኑ፣ ኣብ ጎደናታት ኣብ ዝርከቡ ኣዕኑድ ኤሌክትሪክ፣ ኣብ ብሽክለታታትን ካልእ ዝንቀሳቐስ ነገራትን ንምትእትታው መደብ ከም ዘሎ ብምጥቃስ፣ ንኹሎም ነዚ መደብ ኣብ ምትግባር ዝተሓባበሩ ዘለዉ መንግስታውያንን ዘይመንግስታውያንን ኣካላት ኣመስጊኑ። እቲ ናይ ጎስጓስ መደብ ተማሃሮ ብዘካየድዎ ሓጺር ናይ ሰልፊ ጉዕዞ ተሰንዩ ነይሩ።